ሰላም ተኸታተልቲ ፈነወ ኤሪ ቲቪ፣ ንሎሚ ረቡዕ 19 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዘልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ብቐንዲ ነጥብታቱ ክፍልም። ኣብ ዓሰብ ኣገልግሎት ጥዕና ንምስፋሕ ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ማሕበር መምሃራን ኤርትራ ምዕባለ መምሃራን ንምርግጋጽ ይሰርሕ ከም ዘሎ ገሊጹ። ኣብ ሕግን ምክልኻል ገበንን ዘተኮረ ኣስተምህሮታት ንህዝብን ተምሃሮን ተዋሂቡ። ሩስያ፣ ቱርክን ኢራንን ግጭት ሶርያ ሰላማዊ ፖለቲካዊ መዓልቦ ንምርካብ ዘካየድኦ ጻዕሪ ከሐይላ ተረዳዲኤን። ኣንጻር ኣብ ዘይሕጋዊ ምስግጋር ደቂ ሰብ ዝተዋፈሩ ጉጅለታት ዝቐንዐ ስርሒት ተኻይዱ። ጃፓን ክመጻ ንዝኽእል ተጻብኦ ንምምካት ወታደራዊ ዓቕማ ክተደንፍዕ ምዃና ሓቢራ። ዝርዝራት ዜና። ኣብ ዓሰብ ኣገልግሎት ጥዕና ንምስፋሕ ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ዜናዊ ጸብጻብ ፉርቱና ዓንዶም። ኣብ ከተማ ዓሰብ ምስ ብዝሕን ጠለብን ነባሪ ዝዳረግ ኣገልግሎት ጥዕና ንምስፋሕ ዝተኻየደ ጻዕሪ ኣብ ባይታ ውጽኢታዊ ኮይኑ ከም ዘሎ ሜዲካል ዳይሬክተር ሆስፒታል ዓሰብ ዶክተር ሄኖክ ጸሃየ ሓቢሩ። 60 ዓመታት ዝቖጸረ ህንጻ ሆስፒታል ናይ ጽገናን ምስፋሕን ከም እተኻየደሉ፣ ድሕሪ ናጽነት ኣርባዕተ ትካላት ጥዕና በብኸባቢኡ ብምኽፋተን፣ ከምኡ'ውን ቁጽሪ ሞያውያን ብዓይነትን ብዝሕን ርኡይ ምዕባለ ብምምዝጋቡ፣ ዝምስገን ኣገልግሎት ተረጋጊጹ ከም ዘሎ ዶክተር ሄኖክ ኣብሪሁ። እቲ ኣገልግሎት ኣብቲ ዝነበረ ዓመታት እንዳተመሓየሸ ይመጽእ ኣሎ። ኣብቲ ናይ ህዝቢ ተጠቓምነት ከኣ እቲ ኣዌርነስ ከምኡውን ብዝሒ ናይ ተሳትፎ ናይቲ ህዝቢ ኣብቲ ኣገልግሎት ጥዕና እንዳበረኸ እዩ ዝመጽእ ዘሎ ማለት እዩ። ሕጂ ጎኒ ጎኒ ምውሳኽ ናይ ተገልገልቲ ክበጽሕ ከሎ ከኣ እቲ ኢንስትሩመንት ወይ እቲ ናይ ኣባላት ጸገም ዘሎ ክውሰኽ ካብ ዓቕሚ ክድልብ ትጽበዮ እዩ። ሕጂ ኣብ ደሓን ኩነታት ኣለና፣ ግን ክውሰኸና ከኣ ተስፋ እገብር ማለት እዩ። ኣብዚ እዋን እዚ ኣብ ሆስፒታል ዓሰብን ማእከል ኣደን ህጻንን ኣገልግሎታት ተመላለስቲ ሕሙማት፣ ደቂሶም ዝሕከሙ፣ መጥባሕቲ፣ ሕክምና ስንን መንጋጋን፣ ኤክስረይ፣ ክንክን ኣደን ህጻንን፣ ላባራቶሪ፣ ፊዚዮተራፒን ሕክምና ዓይንን ዝኣመሰሉ ኣገልግሎታት ከም ዝወሃብ ብምጥቃስ ድማ፣ ብዝሒ ተጠቀምቲ ዓመታዊ ብ10 ሚእታዊት ይዓቢ ምህላዉ መርኣያ ናይቲ ዝምዝገብ ዘሎ ገስጋስ ከም ዝኾነ ገሊጹ። ኣዴታት ኣብ ዝመጻሉ ናይ ላቦራቶሪ ከምኡውን እቲ ናይ PMTCT ሰርቪስ ይወሃበን። ክንክን ጥዕና ኣደ ኣብ ግዜ ጥንሲ እውን ይካየድ ማለት እዩ። ኣብዚ ሕጂ እቲ ካቨሬጅ ክንርኢ ከለና ካብ ናይ ዓሚ ሎሚ ዓመት ክሳብ 71 ፐርሰንት ወይ ሚእታዊት ነይሩ፣ ካብ ናይ ዓሚ 58 ሚእታዊት ናይ 10 ዕቤት ልዕሊኡ እናርኢ ኣሎ ማለት እዩ። ዶክተር ሄኖክ ጸሃየ ኣብ መወዳእታ፣ ቁጽሪ ተሓጋገዝቲ ነርስ ከምቲ ዘድሊ ዘይምዃኑ፣ ኣብ ላቦራቶሪ ናይ ኬሚስትሪ ማሽን ዘይምህላዉ፣ ከምኡውን ጽገና ዘድልዮ ንብረት ፊዚዮተራፒ ካብ ቀንዲ ጸገማቶም ምዃኑ ብምሕባር፣ ኣብ ቀረባ ግዜ ፍታሕ ንኽርከብ ይጸዓረሉ ከም ዘሎ ኣነጺሩ። ብፍላይ ካብ ናይ ዓሚ ክልተ ሓካይም እዮም ነይሮም ዶክተርስ፣ ኣብዚ ግዜ እዚ ግን ሸውዓተ ሽዱሽተ ሓደሽቲ ተወሲኾምና ሓደ ብቕያር ከይዱ ማለት እዩ። ሕጂ እሱ ተመሓይሹ ኣሎ። ኣብ ናይ ተሓጋገዝቲ ነርስ ግን ጸገም ኣሎ፣ ዋሕዲ ኣለና ማለት እዩ። ብፍላይ ኣብ ሬጅስተርድ ነርስ ኤንድ ሄልዝ ኣሲስታንትስ ማለት እዩ። ኣብ ናይ ኢንስትሩመንት፣ እቲ ባዮሜዲካል ኢንስትሩመንት ርኢና ናይ ቴክኒካል ፕሮብለምስ ጉድለታት ገዲፍካ ናይ ጽገና እምበር ኣብ ዝበዝሐ ዲፓርትመንትስ እቲ ንኣገልግሎት ዘገልግል ኢንስትሩመንትስ ኣሎ። ምናልባት ኣብ ላቦራቶሪ ግን እታ ኢሰንሻል ከም መወከሲ ወይ ዞናል ሪፈራል ሆስፒታል ስለ ዝኾነ ናይ ኬሚስትሪ ማሽን ክህልወና ሓቲትና ኣለና። ክፍትሓልና እሱ ተስፋ እገብር። ናይ ኤክስሬይ ማሽን እውን ተደጋጋሚ ምብልሻው ተርኢ ኣላ። እሳ እውን ይጽገን እዩ ኣብ ገጊዜኡ። ሓንሳብ ሓንሳብ ግን እቲ ሰርቪስ ጠጠው ይብል። ናይ ጽገና ጸገም። ሕጂ ሓዳሽ ማሽን እውን ክወሃበና። ማሕበር መምሃራን ኤርትራ ዕቤትን ምዕባለን መምሃራን ንምርግጋጽ ኣበርቲዑ ይሰርሕ ከም ዘሎ ካብ ዞባ ማእከል ንዝተዋጽኡ ናይ መባእታ፣ ማእከላይን ካልኣይን ደረጃ ወከልቲ መምሃራን ካብ ዝወደቦ ሰሚናር ገሊጹ። ብ15 ታሕሳስ ኣብ ኣዳራሽ ናይቲ ማሕበር ኣብ ዝተኻየደ ንዕላማታትን ሞያን መምህርና ዝምልከት ሰሚናር ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል ኣቶ በላይ ሃብተጋብር ንኣበርክቶ ናይቲ ማሕበር ኣብ ጽላት ትምህርቲ ብምጥቃስ መምሃራን ሞይኦም ንኸዕብዩ ኣድላይ ጻዕሪ ከካይዱ ዘኻኺሩ። ዶክተር ሓሊማ መሓመድ ካብ ሚኒስትሪ ትምህርቲ ብወገና ንሞያን ምዕባልን መምሃራን ብዝምልከት ኣብ ዝሃበቶ ኣስተምህሮ መምህር ኣብ ኩሉ ጽፍሕታት ኣካላት መንግስትን ሕብረተሰብን ዝዓዩ ሞያታትን ሰራሕተኛታትን ዘፍሪ ምዃኑ ብምሕባር ማሕበር መምሃራን ኣባላቱ ሰብኣውን ሞራላውን ኣተሓሳስባ ከጥርዩ ብኣድማዕነት ክሰርሕ ከም ዝግባእ ኣገንዚባ። ኣቦ ወንበር ማሕበር መምሃራን ኤርትራ ጨንፈር ዞባ ማእከል መምህር ኣፈወርቂ ገብረ እግዚኣብሄር ድማ ተሳተፍቲ ነቲ መልእኽቲ ኣብ ኣብያተ ትምህርቶም ንዝርከቡ መሳርሕቶም ከካፍልዎ ተላብዩ። ማሕበር መምሃራን ኤርትራ ኣብ መንጎ መምሃራን ሓድነትን ስኒትን ኣብ ሞይኦም ድማ ምዕባለን ዕቤትን ምምጻእ ዝነጥፍ ዘይመንግስታዊ ኣካል እዩ። ኣብ ንኡስ ዞባታት ዓዲ ቀይሕን ሰንዓፈን ንኣገዳስነት ልግሲ ደም ብሓፈሻ ወለንታዊ ልግሲ ደም ድማ ብፍላይ ዝምልከት ጎስጓሳት ንሰራሕተኛታት መንግስቲ፣ ወከልቲ ህዝብን መራሕቲ ሃይማኖትን ተኻይዶም። ኣቦ ወንበር ማሕበር ወለንታውያን ለገስቲ ደም ኣብ ዞባ ደቡብ ኣቶ ኣብርሃም ዮሃንስ ንዕላማን ንጥፈታትን ናይተን በብንኡስ ዞብኡ ዝተመስረታ ማሕበራት ለገስቲ ደም ድሕሪ ምግላጽ ባህሊ ልግሲ ደም ንምስራጽ ሓያል ስራሕ ይጽበየን ከም ዘሎ ኣረዲኦም። ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህጻናት ዶክተር ሳምሶም ኣባይ ብወገኑ ንመዓላ ዝልገስ ደምን ሳዕቤናት ባህላዊ ሕክምና ኣብ ህጻናትን ዝምልከት ብስእሊ ዝተሰነየ ሰፊሕ መግለጺ ድሕሪ ምቕራብ ወለንታውያን ዝልግስዎ ደም ብሕዱር ሕማማት ንዝተጠቕዑ ዜጋታት፣ ኣብ እዋን ሕርሲ ደም ዝፈሰን ኣዴታት ከምኡውን ሓደጋ ንዘጋጥሞም ወገናት ብነጻ ከም ዝወሃብ ገሊጾም። ሆስፒታላት ሕክምናዊ መጥባሕቲ ንምክያድን ህይወት ብሓደጋ ዝተወግድኡ ዜጋታት ንምድሓንን ዘካየድዎ ንጥፈታት ብዓወት ንኸሰላሰል ህላወ ደም ኣገዳሲ ምዃኑ ዝሓበረ ዶክተር ሳምሶም ትሕዝቶ ባንክ ደም ንምስሳን ማሕበራት ለገስቲ ደም መሪሕ ተራ ክጻወታ ተላብዮም። ከም ምኽላዕ ዓንቀር፣ ምኽንሻብ ጓል ኣንስተይቲ፣ መትኮሳን ማሕጎማን ዝኣመሰሉ ባህላውያን ፍወሳታት ስንክልናን ሞትን ዘኸትሉ ድሑራት ልምድታት ስለ ዝኾኑ ሕብረተሰብ ወጊድ ክብሎም ኣዘኻኺሩ። ኣብ ንኡስ ዞባታት ሰንዓፈ፣ ሽዕብ፣ ሓጋዝ፣ ፖርቶ ሳዋን ሰገኔትን ኣብ ሕግን ምክልኻል ገበንን ዘተኮረ ኣስተምህሮታት ንህዝቢ ብሓፈሻ ንተምሃሮ ድማ ብፍላይ ተዋሂቡ። ኣዘዝቲ መደበራት ፖሊስ ናይተን ንኡስ ዞባታት ንዝምድናታት ከማዊ ፖሊስን ከማዊ ቤት ፍርድን ምሕያል ስሉሳዊ ዝምድና ወለዲ፣ ተምሃሮን መምሃራንን ኣገዳስነቱን ገበናትን ሳዕቤናቱን ምጥሓስ ሕጊ ትራፊክን ዘውርዶ ዘሎ ጉድኣትን ከምኡውን ክግበር ዝግብኦ ጥንቃቐ ዝምልከት ሰፊሕ መብርሂ ሂቦም። ዘይናትካ ዘይምድላይ፣ ካብ ገበን ምርሓቕን ቁኑዕ ስነ ምግባር ምኽታልን ገለ ካብ ድሙቓት ክብርታት ሕብረተሰብና ምዃኖም ጠቒሶም ድማ ዕላማቲ ኣስተምህሮ ኣፍልጦ መንእሰያት ኣብ ሕጊ ብምዕባይ ብስነ ምግባር ዝምርሑ መንእሰያት ንምህናጽ ምዃኑ ብምግላጽ ህዝብን ተምሃሮን ረዚን ክብርታት ሕብረተሰቦም ብግቡእ ክወርስዎን ክስዕብዎን ተላብዮም። ተሳተፍቲ ብወገኖም ድሕነት ንምውሓስን ንቕሓት ንምብራኽን ዝዓለመ ብፖሊስ ዝካየድ ዘሎ ኣስተምህሮታት ኣገዳስነቱ ልዑል ብምዃኑ ቀጻልነት ክህልዎ ጸዊዖም። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ንኡስ ዞባ ዓረዛ ን52 ጽጉማት ተምሃሮ ብሰንኪ ዘለዎም ዝተፈላለየ ጸገማት ካብ ትምህርቶም ንኸይበኽሩ ናውቲ ትምህርቲ ዓዲሉ። ሓላፍቲ ቤት ጽሕፈት ኣቶ ዮሃንስ ኣብርሃም ትሑት ቁጠባዊ መናብሮ ዘለዎም ተምሃሮ ተጠቀምቲ ናይቲ ንኹሉ ብማዕረ ዝተዋደደ ኣገልግሎት ትምህርቲ ንኽኾኑን ብዘይ ምቁራጽ ክሳብ ዝለዓለ ደረጃ ንኽበጽሑን ዝተፈላለየ ጻዕርታት ከም ዝካየድ ገሊጾም። ብዘይካዚ ኣብዚ ዓመት እዚ ንሽዱሽተ ስድራ ቤታት ናይ ኣድግን ካሮን ሓገዝ ክወሃብ፣ ን10 ኣለይቲ ዘኽታማት ልዑል ድማ ነፍሲ ወከፎም ብ10,000 ናቕፋ ብጥሪት ከጣይስ ምዃኑ ዝሓበረ ኣቶ ኣብርሃም፣ ምእላይ ጽጉማት ዜጋታት ንመንግስቲ ጥራይ ዝግደፍ ስለ ዘይኮነ፣ ኩሉ ሕብረተሰብ ንምትብብዖምን ንምሕጋዞምን እጃሙ ክገብር ጸዊዖም። ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ መምህር ተስፋ ህይወት ወልደ ጊዮርጊስ ብግድኡ፣ ሓገዝ ዝተገብረሎም ተምሃሮ ንዕላማ ናይቲ ሓገዝ ተገንዚቦም ኣብ ትምህርቶም ተወዳደርቲ ክኾኑ፣ ወለድን መምሃራንን ድማ ዕቱብ ምክትታል ክገብሩሎም ተላብዮም። ሓገዝ ካብ ዝተገብረሎም ወለድን ተምሃሮን ብወገኖም፣ ዓመት መጸ ብመንግስቲ ንዝግበረሎም ሓገዛት ብምምስጋን፣ ቅርቡነትን ተሳታፍነትን ደቆም ኣብ መኣዲ ትምህርቲ ንምሕያል ኣድላይ ጻዕሪ ከም ዝገብሩ ኣረጋጊጾም። ብስነ ጥበባዊ ኣፈወርቂ ሃይለ ዝተዳለወ ዝተፈላለየ ቅድታት ስእሊ ዘጠቓልል ምርኢት ብ17 ታሕሳስ ኣብ ኣስመራ ቀጽሪ ኤክስፖ ንህዝቢ ተኸፊቱ። እቲ ስእልታት ፎቶግራፍ፣ ቅብኣን ዝተቖራረጸ ወረቓቕቲ ብምልግጋብ ዝዳሎ ኮላጅን ዘጠቓልል ምርኢት፣ ላዕለዎት ሰበ ስልጣን መንግስቲ፣ ፍሉጣት ስነ ጥበባውያንን ዕዱማት ኣጋይሽን ኣብ ዝተረኽብሉ፣ ሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ መሪቑ ከፊትዎ። ቅድሚ ሕጂ ብውልቁ ከምዚ ዝበለ ምርኢት ኣዳልዩ ከም ዘይፈልጥ ዝገልጽ ስነ ጥበባዊ ኣፈወርቂ ሃይለ፣ ነዚ ንምድላው ኣስታት 2 ዓመት ከም ዝወሰደሉ ንኤሪና ኣብ ዝሃቦ ቃል ሓቢሩ። ስርሓት ስነ ጥበባዊ ኣፈወርቂ ሃይለ ፍሉይነት ከም ዘለዎ ገለጽቲ ምዃኖም ዝሓበረ ስነ ጥበባውያን ደሞዝ ርእሶምን ሃይለ በርሀን፣ እቲ ክሳብ 20 ታሕሳስ ንህዝቢ ተኸፊቱ ዘሎ ምርኢት ንውህሉል ዓቕምታቱ ከም ዘንጸባርቕ ገሊጾም። ኣብ 1973 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ስነ ጥበባዊ ኣፈወርቂ ሃይለ፣ ካብ 1979 ጀሚሩ ኣብ ቤት ትምህርቲ ሰውራ ከም መምህር ቅብኣ ብዙሓት ስነ ጥበበኛታት ዘፍረየ እዩ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ሩስያን ቻይናን ክመጻ ንዝኽእል ተጻብኦ ንምምካት ወተሃደራዊ ዓቕማ ከተደንፍዕ ምዃና ኣፍሊጣ። መንግስቲ ሃገር መጠንን ዓይነትን ናይቲ ካብ ኣሜሪካ ክሽምቶ ዝጸንሐ ኣጽዋር ክብ ከብሎ ምዃኑ ብ18 ታሕሳስ ኣብ ዘውጽኦ መግለጺ ኣፍሊጡ። ናይ 5 ዓመታት ወተሃደራዊ ባጀቱ ብ6.4 ሚእታዊት ክዓቢ ዝወሰነ መንግስቲ ጃፓን፣ ዝገዘፈ ክፋልቲ ባጀት ኣብ ምዕዳግ ዘመናውያን ነፈርቲ ውግእ ክውዕል ምዃኑ እዩ ዝሕብር። እቲ መንግስቲ ካብ 2019 ክሳብ 2023 ልዕሊ 240 ቢልዮን ዶላር ወተሃደራዊ ባጀት ክስልዕ ወሲኑ ከም ዘሎ እዮም ጸብጻባት ዘረድኡ። እቲ ውጥን ኣብ መንጎ ጃፓንን ኣሜሪካን ዘሎ ወተሃደራዊ ዝምድና ዘደንፍዕ እኳ እንተኾነ፣ ንጃፓን ምስ ቻይናን ሩስያን ከፈሓፍሓ ከም ዝኽእል ግን ተንተንቲ ይእምቱ። ቻይናን ሩስያን ነቲ ጉዳይ ብዝምልከት ዛጊት ዝኾነ መግለጺ ኣየውጽኣን ዘለዋ። ምስ ዩክሬን ኣብ ሓድሽ ወታደራዊ ዘይምቅዳው ኣትያ ዘላ ሩስያ፣ ብቐዋምነት ኣብ ዞባ ክሬምያ ከም ዝዕስክራ ዝገለጸተን ነፈርቲ ውግእ ልኢኻ። ሩስያ ነዚ ስጉምቲ እዚ ዝወሰደት፣ ዩክሬን ንውግእ ተኹታኺ ዝበለቶ ስጉምትታት ትወስድ ከም ዘላ ድሕሪ ምውቃሳ እያ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ ሃገሩ ምስ ዩክሬን ኣብ ውግእ ክትኣቱ ከም ዘይትደሊ፣ እንተኾነ ግን ክመጻ ንዝኽእል ተጻብኦ ንምክልኻል ብኣጋ ክትዳሎ ከም ዝግባእ ኣገንዚቦም። ሩስያ ኣቐዲማ ንክልቲኤን ኣብ ዘዳውብ ከባቢ S-400 ዝተሰመየ ዝተራቐቐ ጸረ ሚሳይል ከም ዘዋደደት ይግለጽ። ክልቲኤን ሃገራት ኣብ መንጎአን ተፈጢሩ ብዘሎ ሓድሽ ወጥሪ ንሓድሕደን ይወቓቐሳ ምህላወን ጸብጻባት ይጠቕሱ። እቲ ወጥሪ ሩስያ ዝሓለፈ ወርሒ ሕዳር ናብ ማያዊ ግዝኣታ ከም ዝኣትዋ ንዝገለጸተን መራኽብ ዩክሬን ድሕሪ ምሓዛ እዩ ተኸሲቱ። ምምሕዳር ፕረዚደንት ትራምፕ ዋንነት ውልቃዊ ብረት ዝጠንቁ መጥቃዕትታትን ንሱ ዘስዕቦ ሰብኣዊ ክሳራን ንምውጋድ ብዝብል ዕላማ ንዘይኣውቶማቲካዊ ጠባናጁ ናብ ዝተራቐቐ ኣውቶማቲካዊ ብረት ንምቕያር ንዘኽእል መሳርሒ ኣጊድዎ። ምምሕዳር ፕረዚደንት ትራምፕ ተጠቃምነት ናይቲ ብፓምፕ ስቶክ ዝፍለጥ ተወሳኺ ክፋል ብረት ክእግዶ ምዃኑ ኣብ ምጅማር ናይዚ ዓመት እዩ ተመባጺዑ ነይሩ። ኣብ ወርሒ ጥቅምቲ 2017 ኣብ ከተማ ላስ ቬጋስ ህይወት 58 ሰባት ዝቐዘፈን ካልኦት ልዕሊ 800 ሰባት ዘቑሰለን ዕጡቕ ነቲ መሳርሒ ተጠቂሙ ኣብ ዝሓጸረ ግዜ ልዕሊ 1000 ጠያይት ከም ዝተኮሰ እዩ ዝግለጽ። ብዘይካዚ ኣብ ዝሓለፈ ወርሒ ለካቲት ኣብ ከተማ ፍሎሪዳ ኣብ ዝርከቡ ቤት ትምህርቲ ካልኣይ ደረጃ ህይወት 17 ተማሃሮን መምሃራንን ዝቐዘፈን ካልኦት 17 ዝቖሰለን ዕጡቕ እውን ነቲ መሳርሒ ኣብቲ ነቲ ገበን ዝፈጸመሉ ጠበንጃ ከም ዝገጠሞ እዩ ዝግለጽ። በዚ ዝተቖጥዑ ዜጋታት ዘካየድዎ ኣንጻር ዋንነት ውልቃዊ ብረት ዝቐንዐ ሰላማዊ ሰልፍታት ንምምሕዳር ዋሽንግተን ከቢድ ጸቕጢ ከም ዝፈጠረሉ ይዝከር። ክቡራት ተዓዘብትና፣ ዜና በዚ ዛዘም። ብሩኽ መዓልቲ። ሰላም ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት፣ እንሆ ዜና ዘንበልኩም ሚካኤል ሓድጉ። ሻምፒዮን ብሽክለታ ዞባ ማእከል 2018 ትማሊ ሰሉስ ንካልኣይ መዓልቱ ቀጺሉ ነይሩ። ተቐዳደምቲ ቀዳማይ ዲቪዥን ድማ ናይ በረኻ ውድድር ኣካይዶም። ካልኣይ መድረኽ ሰሉስ 18 ታሕሳስ 2018 ኣብ መስመር ኣስመራ ሕምብርቲ ኣስመራ ሰገነይቲ ኣስመራ 164 ኪሎ ሜትር ንምሽፋን ተቐዳደምቲ ቀዳማይ ዲቪዥን ሰዓት 8:50 ቅድሚ ቀትሪ እዮም ውድድሮም ጀሚሮም። ኩሎም ተቐዳደምቲ ክሳብ ዓዲ ጓዕዳድ ብሓባር እኳ ተተጓዕዙ፣ ኣብ መስመር ሕምብርቲ ዓዲ ራእሲ ኣኽሊሉ ገብረ ህይወት፣ ሰመረ ዓንደማርያም፣ ኣቤል መኮነን፣ ኤርምያስ ፍጹም ኣርባዕቲኦም ካብ ጋንታ ሓድነት፣ ከምኡ እውን ኣፍሪቃ ተኽለ ሰንበት ካብ ጋንታ ደንደን ዓባይ ጉጅለ ራሕሪሖም ተመርቀፉ። ካብ ሕምብርቲ ተመሊሶም ኣብ ብሎኮ ገዳይፍ ኣብ ዘካየዱ ቅጽበታዊ ውድድር ኣኽሊሉ ገብረ ህይወት፣ ሰመረ ዓንደማርያም፣ ኣቤል መኮነን ክሳብ ሳልሳይ ተርታ ሒዞም። እዞም ተቐዳደምቲ ብሓንሳብ ኣብ ኣፍልባብ ዝተሰርዐ ናይ ዓቐብ ቅጽበታዊ ውድድር እውን በጺሖም እዮም። ቀዳማይ ኣኽሊሉ ገብረ ህይወት ካብ ሓድነት፣ ካልኣይ ኣፍሪቃ ተኽለ ሰንበት ካብ ደንደን። ኣብዚ ግዜ ኣብ ደቀምሓረ ተቐዳዳማይ ክለብ ኣስፔኮ ሄኖክ ሙሉብርሃን ብሽክለታ ስለ ዘበላሸወ ክለብ ኤርትራ ንዓቐበት ኣፍልባ ተገዲሞም ሓዝዎም። ኣብ ማዕረብ ኣብ ዝተሰርዐት ካልኣይቲ ናይ ዓቐብ ቅጽበታዊ ውድድር ከኣ ቀዳማይ ኣኽሊሉ ገብረ ህይወት ካብ ሓድነት፣ ካልኣይ ኣቤል ተወልደመድህን ካብ ኣስፔኮ ኮይኖም። ብድሕሪ እዚ ድማ ልዕሊ 115 ኪሎ ሜትር ንበይና ኣብ ቅድሚት ዝወዓለት ጉጅለ ብዓባይ ጉጅለ ተዋሕጠት። ኣብ ምምላስ ኣብ ደቀምሓረ ኣብ ዝተሰርዐት ናይ ነጥቢ ቅጽበታዊ ውድድር ድማ ኣብቲ ዕለት ዝናድ ብቕዓት ከርኢ ዝወዓለ ተቐዳዳማይ ጋንታ ሓድነት ኣኽሊሉ ገብረ ህይወት ቀዳማይ ኮይኑ ክዕወት ከሎ፣ ካልኣይ ሲራክ ተስፎም፣ ሳልሳይ ያዕቆብ ደበሳይ፣ ክልቲኦም ካብ ኤሪተል። ኣብ ዓቐበት ደቀምሓረ ዘካየድዎ ሳልሰይቲ ናይ ዓቐበት ቅጽበታዊ ውድድር ሕጂ እውን ንሳልሳይ ግዜኡ ኣኽሊሉ ገብረ ህይወት ቀዳማይ ኮይኑ ብምዕዋት ክልተ ነጥቢ ክረክብ ከሎ፣ ሲራክ ተስፎም ካልኣይ ኮይኑ። ኣብ መወዳእታ ብሎኮ ገዳይፍ ኣብ ዘካየዶ ቅጽበታዊ ውድድር ሲራክ ተስፎም ካብ ክለብ ኤሪተል ቀዳማይ ኮይኑ ክዕወት ከሎ፣ ኣቤል ተወልደመድህን ኣስፔኮ፣ ያዕቆብ ደበሳይ ኤሪተል፣ ቢንያም ግርማይ ኣስፔኮ፣ ናትናኤል ተስፋጽዮን ኤሪተል፣ ናትናኤል መብራህቱ ደንደን፣ ሚካኤል ሃብቶም ኤሪተል፣ ሄኖክ ሙሉብርሃን፣ ዳዊት የማነ፣ ኣሮን ደብረጽዮን ሰለስቲኦም ካብ ኣስፔኮ ካብ ካልኣይ ክሳዕ 10ይ ስዒቦም ተዓዊቶም። ብሓፈሻ ኣብ ናይ ክልተ መድረኽ ብነጥቢ ዝመርሑ ዘለዉ ተቐዳደምቲ ቀዳማይ ሲራክ ተስፎም 23 ነጥቢ፣ ካልኣይ ያዕቆብ ደበሳይ 21 ነጥቢ፣ ሳልሳይ ኣኽሊሉ ገብረ ህይወት። ኣብ ናይ ዓቐብ ቀዳማይ ኣኽሊሉ ገብረ ህይወት ሽዱሽተ ነጥቢ፣ ካልኣይ ሲራክ ተስፎም ሓደ ነጥቢ፣ ሳልሳይ ኣቤል ተወልደመድህን ሓደ ነጥቢ። ብሓፈሻ ኣብ ክልተ መድረኽ ኣብ ናይ ግዜ ውድድር ቀዳማይ ያዕቆብ ደበሳይ ብ6 ሰዓትን 57 ደቂቕን 41 ካልኢትን ብዝኾነ ግዜ ክመርሕ ከሎ፣ ካልኣይ ሲራክ ተስፎም 10 ካልኢት ድሒሩ፣ ሳልሳይ ቢንያም ግርማይ 13 ካልኢት ድሒሩ። ብጋንታ ኤሪተል ብ20 ሰዓትን 54 ደቂቕን 2 ካልኢትን ካልኣይቲ ኣስፔኮ 23 ካልኢት ድሒራ፣ ሳልሰይቲ ደንደን 7 ደቂቕን 33 ካልኢት ድሒራ። ጽባሕ ሓሙስ ተቐዳደምቲ ካልኣይ ዲቪዥንን ደቂ ኣንስትዮን ኣብ መስመር ኣስመራ ሕምብርቲ መንደፈራ ኣስመራ ናይ ካልኣይ መድረኽ ውድድር ከካይዱ እዮም። ትሽዓተ ንኡሳን ዞባታት ክሳተፎ ዝቐንያ ሻምፒዮን ኩዕሶ መርበብ ዞባ ጋሽ ባርካ ዝሓለፈ 17 ታሕሳስ ተዛዚሙ። ኣብቲ ኣብ ክልተ ምድብ ተኸፊሉ ዝተኻየደ ውድድር ኣርባዕተ ጋንታታት ማለት ሃይኮታ፣ ጎልጅ፣ መንሱራ፣ ባረንቱ ዛዛሚ ግጥም ከካይዳ ከለዋ፣ ጎልጅ ንሃይኮታ፣ መንሱራ ድማ ንባረንቱ ብምስዓር ብሓፈሻዊ ውጽኢት ድማ ንኡስ ዞባ መንሱራ ጎብለል ግጥማት ኩዕሶ መርበብ ዞባ ጋሽ ባርካ ብምዃን ተሸላሚት ዋንጫን ገንዘብን ኮይና። ንኡሳን ዞባታት ጎልጅ፣ ባረንቱ፣ ሃይኮታ ድማ ካብ ካልኣይ ክሳዕ ራብዓይ ደረጃ ሒዘን ውድድረ ብምፍጻም ዝተዳለወለን ሽልማት ተቐቢለን። ጋንታ ኩዕሶ መርበብ ንኡስ ዞባ ጎልጅ ብዲሲፕሊን ዋንጫ ክሽለም ከላ፣ ብሉጻት ተጻወትትን ብሉጽ ኣሰልጠንትን ተባሂሎም ዝተረቑሑ ዝተፈላለዩ ሽልማት ተቐቢሎም። እቲ ኣጋጣሚ ስፖርታዊ ብቕዓት መንእሰያት ኣብ ዓውዲ ኩዕሶ መርበብ ዝተንጸባረቐሉ እኳ እንተነበረ፣ ተሳታፍነት ደቂ ኣንስትዮ ስለ ዝጎደሎ ምሉእነቱ ኣብ ቀጻሊ ክሕሰበሉ ይግባእ። ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።